ናይዚ መርትዕኡ እንታይ እዩ እንተ ደኣ ተባሂሉ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣስተምህሮና ኣብ ናይ ፍቕሂ እንወስዶ ዘለና፣ ሎሚ ድማኒ ብሓድሽ ኣርእስቲ መጺና ኣለና። ረቢ ሱብሓነሁ ወተዓላ ከፍኩሰልናን ከግርሃልናን፣ ከምኡ ድማኒ ካብቲ ዱዓ ክንገብሮ ዘለና፣ اللهم ارزقنا علما نافعا وعملا صالحا ንብል ማለት እዩ። ክቡራት ኣሕዋት፣ ካብቲ ሓደ ኣብ ሸሪዓና ድተኣዘዝናዮ ፍቱው ዝኾነ ሽኩር ናይ ረቢ፣ ንረቢ ስብሓንሁ ወተዓላ ምስጋና እንገልጸሉ፣ እንተ ደኣ ረበል ዓለሚን ውላድ ሂቡካ፣ ካብቲ ሽኩር ናይ ረቢ ዓቂቃ ዝበሃል ኣለና ማለት እዩ። ንረቢ ስብሓንሁ ወተዓላ ምስጋና ሕርዶ እነቕርቦ ዓቂቃ ይበሃል። ኣወለን እንታይ እዩ እዚ ዓቂቃ? እንታይ ማለት እዩ እንተ ደኣ ኢልና፣ ኣብ ቋንቋ ናይ ዓረብ ሙሽተቅ ሚን ኣልዓቅ ወህወ ልቀጥዕ፣ ካብ ምቑራጽ ንሓደ ነገር ዓቃ ይበሃል ማለት እዩ። وهي تطلق في الأصل على الشعر الذي يكون على رأس المولود حين الولادة። ኣብ ቋንቋ ናይ ዓረብ ዓቂቃ ማለት ነቲ ምስ ቆልዓ ምስ ተወለደ ዘለዎ ጸጉሪ ናይ ርእሱ ንዕኡ ክትሰደሉ እንከለኻ ንዕኡ ትምልከት እያ እዚኣ ኣልዓቂቃ ትበሃል ማለት እዩ። ኣብ ሸርዒ ላኪን ከምቲ ኣብ ኣሓዲት ተዘኪሩ ዘሎ ማለት እዩ፣ ሸርዓን ዓቂቃ ክበሃል ከሎ ما يذبح للمولود في يوم سابعه عند حلق شعره። ውላድ ረቢ ምስ ሃበካ፣ ምስ ተወለደ ቆልዓ ኣብ ሻውዓይ መዓልቲ ርእሱ ጸጉሩ ምስ ሰደድካሉ፣ ሽዕኡ ዝሕረድ በጊዕ ትሓርዶ፣ እዚ እዩ እቲ ዓቂቃ ዝበሃል ማለት እዩ። وهي من حق الولد على والده፣ ሓደ ካብቲ መሰል ናይ ቆልዓ ወለዱ ከማልኡሉ ዘለዎም እንታይ እንተ ደኣ ተባሂሉ፣ ረብል ዓለሚን እንተ ደኣ ወሲዑልካ፣ ረብል ዓለሚን ክእለት እንተ ደኣ ሂቡካ፣ ዓቂቃ ትገብረሎም ማለት እዩ። እምበኣር ብዛዕባ እዚ ዝምልከት ኢና ናይ ሎሚ ኣርእስትና ሒዝናዮ ዘለና። ኣልዓቂቃ እንታይ እዩ ሕኩም ናቱ? ግዴታ ፈርዲ እንተ ደኣ ዘይገበርካዮ ዘንበኛ ኢኻ ዲኻ ትበሃል፣ ወላስ ሱና ጥራሕ እዩ ንዝብል፣ ዑለማ እንታይ ይብሉ? العقيقة سنة مؤكدة። ሱና ፍቱው ዝኾነ እዩ። ከምቲ ናይ ኡድሕያ ኣብቲ ዝሓለፈ ዝረኣናዮ፣ እዚ ዓቂቃ እውን ካብቲ ፍቱው ዝኾነ ሱና ሙኣከድ እዩ። لحديث سلمان بن عامر الضبي رضي الله عنه قال: سمعت رسول الله صلى الله عليه وسلم يقول: مع الغلام عقيقته فأهريقوا عنه دما وأميطوا عنه الأذى። እምበኣር እዚኣ فأهريقوا عنه دما፣ ደም ኣፍስሱ፣ ብማዕና ሕረዱ ኢኹም። ሓደ ማለት በጊዕ ክትሓርድ ከለኻ إهراق الدم ይበሃል። እዚ ምስቲ ቆልዓ ዝርከብ ዓቂቃ ኣሎ። فأهريقوا عنه دما وأميطوا عنه الأذى፣ ብማዕና እቲ ኣብ ጸጉሪ ርእሱ ዝተወለዶ ንዑ ድማ ትሰደሉ ማለት እዩ። ከምኡ እውን ሓዲስ ኣለና፣ ሓዲስ ሰሙራ ረዲየላሁ ዓንሁ ኣነ ነቢየ ሰለላሁ ዓለይሂ ወሰለም ቃል፣ ኩሉ ጉላሚን ረሂነቱን ቢዓቂቀትሂ ቱዝበሑ ዓንሁ የውመ ሳቢዕሂ ወዩሰማ ወዩሕለቁ ራእሱሁ። ኩሉ ቆልዓ ክውለድ እንከሎ በታ ዓቂቃ ናቱ ትሑዝ እዩ፣ ረሂና እዩ ይብሉ። ቱዝበሑ ዓንሁ የውመ ሳቢዕሂ፣ ኣብ ሻውዓይ መዓልቲ ዝሕረድ በጊዕ፣ ወዩሰማ ወዩሕለቁ ራእሱሁ፣ ከምኡ ድማኒ ሽም ተውፅኣሉ፣ ፀጉሪ ናይ ርእሱ እውን ትሰደሉ ማለት እዩ። ኢዘን ሱና ሙኣከድ እዩ። እቲ ሽም እውን ኣብቲ ሻውዓይ መዓልቲ ክትሰምዮ ከለኻ እውን እቲ ፍቱው ዝኾነ ማለት እዩ። ላኪን ቀዲምካ መሪጽካሉ ተጸናሕካ እውን ጸገም የብሉን ማለት እዩ። ካብቲ ፍቱው ነገራት እዩ እዚ ንዝክሮ ዘለና። ሓዲስ ዓብዱላህ እብኒ ዓምሩ እብኒ ልዓስ እውን ኣለና። النبي عليه الصلاة والسلام قال، من ولد له ولد فأحب أن ينسك عنه فلينسك። እምበኣር ኣብተን ዝሓለፋ ኣሓዲስ፣ ፈኣህሪቁ ዓንሁ ደመን ትብል ደላ ኣምር እያ ትመስል። ከምኡ ድማኒ ኩሉ ጉላሚን ረሂነቱን ቢዓቂቀትሂ ክትብል ከለኻ እውን ከም ዋጅብ ከም ፈርዲ እያ ትመስል። ዋጅብ ኣይኮነን፣ ሱና ሙስተሓብ እዩ ዝበልዎ ካብዚ ሓዲስ እዚ ተበጊሶም እዮም ማለት እዮም። ሓዲስ እንታይ ዝብል? መን ውሊዳ ለሁ ወለድ፣ ውላድ ረቢ እንተ ደኣ ሂብዎ፣ ፈኣሓባ ኣን የንሱክ ዓንሁ ፈልየንሱክ ኢሎም። እንተ ደኣ ክሓርድ እየ በጊዕ እንተ ደኣ ኢሉ ይሕረድ። ፈኣሓባ እንተ ደኣ ደሊኻ፣ እንተ ደኣ ፈቲኻ ማለት እዩ። ብማዕና ግዴታ ዋጅብ እዩ ክንብል ኣይንኽእልና ካብዚ ተበጊስና ማለት እዩ። ኢዘን ወማዕና የንሲኩ ያዕኒ የዝባሑ ማለት እዩ። ዝሕረድ ነገር ንሱክ ይበሃል። እዚ ዓቂቃ እዚ ካብቲ ፍቱው ዝኾነ ኢልናዮ። ወቅቱል ዓቂቃ መዓሰይ ክትሓርዶ እቲ በጊዕ ኣዳሊኻዮ ዘለኻ ወይ ገዚእካ ኣበየናይ መዓልቲ ትሓርዶ እንተ ደኣ ተባሂሉ፣ የድኹሉ ወቅት ጀዋዝ ዘብሒ ልዓቂቃ ብንፊሳሊ ጀሚዕ ኣልመውሉድ ሚን በጥኒ ኡሚ፣ ካብ ከብዲ ኣዲኡ ምስ ወፀ ቆልዓ ካብ ሽዑ ጀሚርካ ክትሓርደሉ ትኽእል ኢኻ። ወየስተሚሩ ወቅቱ ልእስትሕባብ ኢለ ልብሉቕ። ጠብዓን እንተ ደኣ ዓቕሚ እውን ኣይረኸብካን ሽዑ ትሕዝቶ ኣይነበረካን፣ ቀስ ኢልካ እውን ክትሓርደሉ ትኽእል ኢኻ። ገለ ገለ ዑለማ እውን ስጋብ ብሉቕ ዝኣክል፣ ክሳብ ዓቕሚ ኣዳም ዝኣክል እውን ዓቂቃ ክትገብረሉ ትኽእል ኢኻ ይብሉ። ሃዛ ሚን ተውሲዓ ወሊላሂ ልሓምድ። ግድን ካብታ ዝተወለደላ ጀሚርካ ኣብ ሻውዓይ መዓልቲ ትድበለጸ ማለት እዩ። ካብታ ዝተወለደላ ጀሚርካ እውን እንተ ደኣ ዘይረኸብካ ትሕዝቶ እንተ ደኣ ደይጸንሓካ እውን ክሳብ ስነል ብሉቕ ድጸንሕ እውን እዚ ዓቂቃ እዚ ክጸንሕ ይኽእል እዩ ማለት እዩ። ኢላ ይብሉ ዑለማ ኣነሁ ዩሰኑ ኣን ዩዓቃ ዓንሁ የውመ ሳብዒ ሚን ውላደቲ። እታ ሱና እታ ፍትውቲ ግን ኣብታ ሻውዐይቲ መዓልቲ ክትከውን እንከላ ማለት እዩ። ምኽንያቱ ሓዲስ ሰሙራ ረዲየላሁ ዓንሁ ቃል ቃለ ረሱሉላሂ ሰለላሁ ዓለይሂ ወሰለም ኣልጉላሙ ሙርተሂኑን ቢዓቂቀትሂ ቱዝባሑ ዓንሁ የውመ ሳብዒ ወዩሰማ ወዩሕለቁ ራእሱሁ ትብል ደላ እታ የውመ ኣሳብዕ ትብል ደላ ካብኣ ተበጊስና እንታይ ንብል ማለት እዩ? እቲ ዑለማ ዝብልዎ ሻውዓይ መዓልቲ እቲ ፍትው ዝኾነ እዩ ማለት እዩ። ኢዘን ምስ ተወለደ ጀሚርካ ኣብታ ሻውዓይቲ መዓልቲ ክትሓርደሉ እታ ዝበለጸት ፍትውቲ ማለት እዩ። እንተ ደኣ ክእለት ዘይረኺብካ እውን ክሳብ ስነ ልብሉቕ እውን ይጸንሕ እዩ ይብሉ ማለት እዮም። ተማም። ሓደ ካብቲ ምስቲ ናይ ዓቂቃ እተተሓዘ ዑለማ ዝዝክርዎ እውን ምቅዳር ማ ዩዝባሑ ፊል ዓቂቃ። እንተ ክንደይ ኢኻ ኸትሓርድ? ክልተ በጊዕ፣ ሰለስተ በጊዕ፣ ሓደ በጊዕ ከመይ እዩ ንዝብል እተን እንታይ ይብሉ? ዩሰኑ ኣን ዩዝባሕ ዓኒል ጉላም ሻታን ወዓኒል ጃርያ ሻት። ወዲ እንድሕር ደኣ ኮይኑ ክልተ በጊዕ ትሓርደሉ፣ ጓል ተኾይና ድማ ሓንቲ በጊዕ ትሓርደላ። ሊሓዲስ ኡሙ ከርዝ ኣልካዕብያ ረዲየላሁ ዓንሃ ቃለት ሰሚዕቱ ረሱሉላሂ ሰለላሁ ዓለይሂ ወሰለመ የቁል ዓኒል ጉላሚ ሻታን ሙተካፊኣታን፣ ክልተ በጊዕ ወዲ እንተ ደኣ ኮይኑ፣ ወዓኒል ጃርየቲ ሻት፣ ንጓል ድማ ሓንቲ በጊዕ ትሓረድ ማለት እዩ። እቲ ሕክማ ንምንታይ ኣብቲ ክልተ ኮይኑ፣ ንምንታይ ኣብቲ ሓደ ኮይኑ፣ ነቢ ዓለይሂ ሰላቱ ወሰላም ኣብ ኣሓዲስ ዝረኸብናዮ ንወዲ ክልተ በጊዕ ሕረዱ፣ ንጓል ኣንስተይቲ ሓንቲ በጊዕ ተባሂልና ሰምዐን ወጣዓ ንብል ማለት እዩ። ንሕና ኩላ ግዜ እቲ ስለ ዝበልጽ፣ እቲ ዘይበልጽ ጥራሕ ዘይኮነ፣ እቲ ትእዛዝ ናይ ረሱል ዓለይሂ ሰላቱ ወሰላም ከምኡ ስለ ዝመጸ። ሓደ እዋን ንስትና ዓይሻ ሓንቲ እንታይ ኢላ ትሓታ ማለት እዩ። ኩላ ግዜ ኣስላማይ እቲ ትእዛዝ ክመጽእ ከሎ ሕራይ ኢሉ ክቕበል ከም ዘለዎ ማለት እዩ። ያ ዓይሻ ኢላታ፣ እንታይ ኣብ ጓል ኣንስተይቲ ስኒ እንተ ደኣ ኣብ ሓይድ ኣላ ኮይና፣ ኣብ ጽግያት እንተ ደኣ ኣላ ኮይና፣ ስያም ተፍጥር እሞ ትቐድዮ። ሰላት ድማ ኣይትሰግድን እያ፣ ግን ኣይትቐድዮን እያ። ንምንታይ ደኣ እዩ ሰላት ዘይትቐድዮ ምስ በላታ፣ እንታይ ኢላ? ሃከዛ ኡሚርና ኣው ከማ ቃለት። ከምኣ ኢና ንሕና ተኣዚዝና። ኣብ ግዜ ረሱል ስያም ተኾይኑ ቅደዩ ተባሂልና፣ ኣብ ጽግያት ዝጸንሐት ጓል ኣንስተይቲ። ከምኡ ድማ ሰላት ግን ክንቀዲ ኣይተኣዘዝናን ኢላ። ኢዘን ኣብዚ ናይ ሕርዶ እውን ከምኡ እዩ ማለት እዩ። ምናልባሽ ገለገለ ዑለማ ሕክማታት እውን ከውፅእሉ ይኽእሉ እዮም ማለት እዮም። ከምኡ እውን ብዛዕባ ውላድ እንተ ደኣ ረብል ዓለሚን ሂቡካ፣ ካብቲ ሓደ ክትፍጽሞ ዘለካ ፍቱው ዝኾነ ተስምየት ኣልመውሉድ፣ ሽም ተውጽኣሉ፣ ወሓልቁ ራእሲሂ፣ ጸጉሪ ርእሱ ትሰደሉ፣ ወታሕኒኩሁ፣ ታሕኒክ ድማኒ ገና ሽዑ ምስ ተወለደ ማለት እዩ፣ ተምሪ ኣብ ኣፍካ ጽቡቕ ጌርካ ሓይኽካ ኣለምሊምካ ንእሽተይ ኣብ ናዛ ናይ ትንሓጉ ንእሽተይ ብስሚላህ ኢልካ ተብለሉ ተልግበሉ እሞኒ ንዓን ክመጽዋ ከሎ እቲ መጀመርያ ኣብ ከብዱ ዝኣቱ ተምሪ ክኸውን ከሎ ብዙሕ ጥቕምታት ኣለዎ ማለት እዩ። ኣብ ሱነት ነቢይ ሰለላሁ ዐለይሂ ወሰለም። ወልኣዛን ፊ ኡዝኒሂ፣ እንተ ደኣ ረቢ ምስ ተወለደ ድማ ረቢ ዝሃበካ ውላድ ምስ ረኸብካ ድማ ትእዝነሉ፣ ኣብ እዝኑ ቅርብ ኢልካ ኣጸቢካ ዓው ከይበልካ ቀስ ኢልካ ትእዝነሉ ማለት እዩ። እዚ ካብቲ ፍቱው ዝኾነ እዩ። ብዛዕባ ሽም ከተውፅኣሉ፣ ዩሰኑ ተስምየት ልመውሉድ ፊ ልየውም ሳብዕ ምን ውላደትሂ፣ እቲ ፍቱው ኣብ ሻውዓይ መዓልቲ እገለ ኢልናዮ ኣለና፣ እገለ ኢልናዮ ኣለና ክትብል ፍቱው እዩ ማለት እዩ። ሊሓዲስ ሰሙራ፣ ከምቲ ዝበልናዮ፣ ኩሉ ጉላሚን ረሂነቱን ቢዓቂቀትሂ ቱዝባሑ ዓንሁ የውመ ሳቢዕሂ ወዩሰማ ወዩሕለቁ ራእሰሁ ዝብል ደሎ፣ ኣው ራእሱሁ፣ እዚ ኣብ ሻውዓይ መዓልቲ እዩ ዝኸውን ማለት እዩ። ሽም ጠብዓን ከተውፅእ እንከለኻ፣ ወዩሰኑ ኣን ዩክታረ ለሁ ሚን ኣልኣስማኢ ማ ካነ ሓሰነን፣ ፅቡቕ ዝኾነ ሽም ከተውፅኣሉ ኣለካ። ፈቀድ ገየረ ነቢ ዓለይሂ ሰላቱ ወሰላም ኣልኣስማእ ኣልቀቢሓ። ነቢ ዓለይሂ ሰላቱ ወሰላም ሕማቕ ዝኾነ ኣስማት ደውፅኡ ሰባት፣ ላ፣ እዚ ቀይርዎ ኢኹም ኢሎም ይቕይሩሎም ነይሮም ማለት እዮም። እዘን ከተውፅእ እንከለኻ ሽም፣ ፅቡቕ ዝኾነ ሽም ትመርፀሉ ማለት እዩ። ሓደ ካብቲ ሓቅ ወይ መሰል ናይቲ ቆልዓ ማለት እዩ። ወኣመረ ቢዛሊካ ወኣሕሰኑሃ፣ ኣነቢ ዓለይሂ ሰላቱ ወሰላም ጠብዓን ፅቡቕ ኣስማት ንኸነውፅእ ኣዚዞም። ከምኡ ድማኒ እታ ፍትውቲ ዝኾነት ሽም ድማኒ ከም ዓብዱላህ ወዓብዱራሕማን፣ ዓብዱላህ ባርያ ናይ ረቢ፣ ዓብዱራሕማን ናይ ራሕማን ባርያ ኢልካ፣ ዓብዱራሕማን ወዓብዱላህ፣ እዚ ፍትው እዩ። ሓዲስ ኣሎ፣ ሊሓዲስ እብኒ ዑመር ቃል፣ ቃለ ረሱሉላሂ ሰለላሁ ዐለይሂ ወሰለም፣ ኢነ ኣሓበ ኣስማኢኩም ኢለላህ፣ እቲ ፍትው ዝኾነ ኣብ ቅድሚ ረቢ ሽም ስኒ ዓብዱላህ፣ ከምኡ ድማኒ ወዓብዱራሕማን እዩ ኢሎም። እዘን ካሊእ ሽም እውን ከተውፅእ እንተ ደኣ ኮይንካ፣ ምሩፅ ዝኾነ፣ ፅቡቕ ዝኾነ ሽም ከተውፅኣሉ ኣለካ። ኣብቲ ግዜ ጃሂልያ፣ ኣብቲ ቅድሚ እስልምና፣ ኣስማት ክመርፁ ከለዉ፣ ሕማቕ ኣስማት ይመርፁ ነይሮም። ኪላብ ይብሉ፣ ወይ ድማ ሓዘን ይብሉ ነይሮም። እቲ ደውፅዎ ዝነበሩ፣ ሓደ ሓዘን ምስ ነበረ ሽሙ፣ ነቢ ዓለይሂ ሰላቱ ወሰላም፣ "ንምንታይ ሓዘን ኮይኑ ሽምካ? ሰሃል በል ኢኻ ሽም" ኢሎሞ፣ "ወላሂ፣ እታ ኣቦይን ኣደይን ደውፅኡለይ ኣይቅይርን እየ" ኢሉ፣ ዕጭ ኢሉ ማለት ምስ ረሱል ኣብዩ ክቕይሩሉ ምስ ደለዩ፣ "ሕራይ በል" ኢሎሞ ይብል። እታ ረሱል ዝበሉንስ፣ "ሕራይ ኢለ ብኻ ሰሚዐ፣ ኩሉ ኣብ ህይወት ናተይ ብዙሕ ሓዘን ይሕልፍ ነይረ" ይብል። ሕጂ እቲ ሽም ምምራፅ፣ ፅቡቕ ሽም ምምራፅ እቲ ዝበለፀ እዩ ማለት እዩ። ጠብዓን ነቢ ዓለይሂ ሰላቱ ወሰላም፣ ውላዶም ኣይፀንሐን ደኣ ነዊሕ እምበሪ ኢብራሂም ኢሎም መሪፆምሉ ነይሮም። ካብቲ ኣስማት ናይ ደቂ ኣንስትዮ ፋጥማ ኢሎም መሪጾም ኣውጺኦም ነይሮም ማለት እዩ። ኢዘን ምሩጽ ዝኾነ ጽቡቕ ዝኾነ ሽም ክትመርጸሉ ኣለካ ማለት እዩ። ነዓም፣ ብዛዕባ ጸጉሪ ርእሱ ምልጻይ ድማ፣ ወዩሰኑ ሓልቁ ራእሲሂ፣ ወዲ እንተ ደኣ ኮይኑ ጸጉሪ ርእሱ ትሰደሉ ማለት እዩ። የውመ ሳቢዕሂ ባዕደ ዘብሒ ልዓቂቃ፣ ትሓርድ፣ ብድሕሪኡ ድማ ትላጽየሉ ማለት እዩ። ወዩተሰደቁ ብዚነቲ ሻዕሪሂ ፊዳ። ዑለማ እውን እንታይ ይብሉ? ገለ ገለ ኣሓዲስ ኣሎ፣ እቲ ሓዲስ እኮ ገሊኦም ሰሒሕ ይብልዎ፣ ገሊኦም ደዒፍ ይብልዎ። ነተን ድላጸኻዮ ጸጉሪ ንዐአን መዚንካ ብኽንዳኣ በታ ሚዛኑ ዝኣክል ድማ ፊዳ ብሩር ትስደቐሉ ማለት እዩ። ምኽንያቱ እቲ ሓዲስ ኣሎ፣ ገለ ዑለማ ሰሒሕ እዩ ዝብልዎ፣ ዓቃ ረሱሉላሂ ሰለላሁ ዐለይሂ ወሰለም ዓኒል ሓሰን ብሻት፣ ነቢ ዓለይሂ ሰላቱ ወሰላም ንሓሰን ሓንቲ በጊዕ ሓሪዶምሉ ብሻት፣ ያ ፋጢማ ኢሎማ፣ ኣሕልቂ ራእሰሁ ወተሰደቂ ብዚነቲ ሻዕሪሂ ፊዳ ኢሎማ። ጸጉሩ ላጽዮ ስደድሉ ኢኻ፣ በቲ ሚዛን ናይቲ ጸጉሩ ድማ ብሩር ተሰደቑሉ ኢሎማ። ኢዘን እዚ እውን ሓደ ካብቲ ፍቱው ዝኾነ እዩ ማለት እዩ። እንተ ደኣ ደይሃስዮ ኮይኑ ነቲ ቆልዓ ኣብ ጸጉሪ ርእሱ ክሰደሉ ክእለት ዘለዎ ሰብ እንተ ደኣ ኣሎ ኮይኑ ጥንቅቕ ኢሉ ይሰደሉ ማለት እዩ። ከምኡ ድማ ይስደቐሉ። እታ ታሕኒክ ዝበልናያ ተምሪ ሓደ ካብቲ ሱና ዝኾነ እዩ። ነቢ ዓለይሂ ሰላቱ ወሰላም ብዙሕ ግዜ ደዘውትርዎ ዝነበሩ እዩ። እንታይ እዩ ታሕኒክ ዝበሃል? ነቲ ተምሪ ኣምጺኻ ኣጸቢቕካ ሓየኽካ ለስልም ኣለምልም ኣቢልካ ማለት እዩ። ነቲ ቆልዓ ንእሽተይ ኣብታ ናይ ትንሓጉ ኣልግብ ተብለሉ፣ ንዓ እንዳመጸወ ድማ ናብ ከብዱ መጀመርያ ዝኣቱ ነገር ይኸውን ማለት እዩ። ወሊዛሊክ ሓዲስ ኣቢ ሙሳ ኣለና። ነቢ ዓለይሂ ሰላቱ ይብሉ፣ ነቢ ዓለይሂ ሰላቱ ወሰላም፣ "ወሊዳ ሊ ጉላሙን" ኢሎም ነቢ ዓለይሂ ሰላቱ ወሰላም፣ "ረብል ዓለሚን ውላድ ሂቡኒ" ኢሎም ነቢ ዓለይሂ ሰላቱ ወሰላም። ፈኣተይቱ ብሂ፣ ኣቢ ሙሳ እንታይ ይብል ረዲየላሁ ዓንሁ፣ ውላድ ምስ ረኸብኩ ናብ ረሱል ዓለይሂ ሰላቱ ወሰላም መጽየ ይብል። ካሊእ ሓዲስ ኣለና፣ "ውሊዳ ሊየ ኣልባሪሓ ጉላም" ኢሎም ነቢ ዓለይሂ ሰላቱ ወሰላም፣ "ረብል ዓለሚን ውላድ ሂቡኒ፣ ሰመይቱሁ ኢብራሂም" ዝበሉ ሓዲስ ኣለና። ሓዲስ ኣቢ ሙሳ ድማ፣ "ውሊዳ ሊ ጉላሙን ፈኣተይቱ ብሂ ነቢይ ሰለላሁ ዐለይሂ ወሰለም ፈሰማሁ ኢብራሂም።" ኢብራሂም ኢሎም ሰምዮሞ፣ ወሐነከሁ ቢተምር። ወሐዲስ ዓኢሻ ኣነ ረሱሉላህ ሰለላሁ ዐለይሂ ወሰለም ካነ ዩእታ ቢስብያኒ ወዩሐኒኩሁም። ቆልዑት ናብ ረሱል ሒዞሞም መጹ፣ ነቢ ዓለይሂ ሰላቱ ወሰላም ታሕኒክ ክገብሩሎም ነይሮም። እታ ታሕኒክ ትበሃል እዚኣ እያ፣ ነቲ ተምሪ ኣለምልም ኣቢልካ ንእሽተይ ኣብ ኣፉ ትገብረሉ ማለት እዩ። ነዓም። ከምኡ ድማኒ እታ ናይ ኣዛን ካብቲ ፍትውቲ ዝኾነት እያ። ቆልዓ እንተ ደኣ ረብል ዓለሚን ሂቡካ ውልድ ምስ በለ ማለት እዩ፣ ቀስ ኢልካ ኣብ እዝኑ ትእዝነሉ ማለት እዩ። ዩሰኑ ልኣዛኑ ፊ እዙኒ ልመውሉድ ሒነ ውላደትሂ። ገለ ገለ እንታይ ይብሉ? ዩኣዘኑ ፊ እዙኒሂ ኣልዩምና ወቱቃሙ ኣሰላቱ ፊ እዙኒሂ ልዩስራ ዝብል እውን ኣሎ። ላኪን ብዙሕ ሰሓ የብላን እታ ናይ ኢቃማ። በቲ ሓደ እዝኑ ትእዝነሉ፣ በታ ካልኣይቲ ድማ ኢቃማ ትገብረሉ ዝብል እውን ኣሎ። ላኪን እታ ሓሰን ዝኾነት ሓዲስ እታ ኣዛን እያ ማለት እዩ። ነዓም። ጠብዓን ካብቲ ንረብል ዓለሚን ተመስግኖ ሓደ እንታይ እንተ ደኣ ተባሂሉ፣ ዙርያ ክበካ ከሎ፣ ውላድ ክበካ ከሎ ዓብዪ ኒዕማ እዩ። ንረቢ ስብሓነ ወተዓላ እውን ከተመስግን ኣለካ። ወሊዛሊክ ኢማም ነወዊ ረሕመቱላሂ ዓለይሂ ኣብ ኪታቦም ኣብ ሸርሕ ክገብሩ ከለዉ ናይ ሳሒሕ ሙስሊም እንታይ ይብሉ? ኢዛ ማተ ልኢንሳን ኢሎም ነቢ ዓለይሂ ሰላቱ ወሰላም፣ ኢንቀጠዐ ዓመሉሁ። ነቢ ዓለይሂ ሰላቱ ወሰላም ኢሎም፣ ወዲ ሰብ እንተ ደኣ ሞይቱ ኩሉ ስርሑ ይቋረጽ ብጀካ ሰለስተ ነገራት ኢሎም። ኢላ ሚን ሰደቀትን ጃርያ ኣው ዕልሙን ይንተፈዑ ብሂ ኣው ወለዱን ሳሊሑን የድዑ ለህ። ወይ ድማኒ ውላድ ረቢ ተሂቡካ እሞ ዱዓ እንተ ደኣ ገብረልካ ኮይኑ ምስ ሞትካ፣ እቲ ዱዓ ዝገብረልካ ተቐባልነት ኣለዎ። ስኻ ሞይትካ ኣለኻ፣ ላኪን እቲ ዓመል እቲ ዱዓ ናይ ውላድካ ይቕጽል ማለት እዩ። ከምኡ ድማ ሰደቃ ጃርያ፣ መስጊድ ድዩ ወይ ድማ ሰብ ዝጥቀመሉ እንተ ደኣ ገዲፍካ ከይድካ ድማ፣ እዚ እውን ሰደቃ ጃርያ ክሳብ እቲ ዝገደፍካዮ ኸይር እንተ ደኣ ይቕጽል ኣሎ ኮይኑ ናባኻ ኣጅሪ ይመጸልካ ማለት እዩ። أو علم ينتفع به፣ ወይ ድማ ዕልሚ ረቢ ሂቡካ ሰባት ዝጥቀምሉ እንተ ደኣ ገዲፍካ ኔርካ እውን ንሱ እውን ይስዕበካ ኣጅሩ ማለት እዩ። ነዚ ሓዲስ እዚ ኢማሙ ነወዊ ረሕመቱላህ ዓለይሂ ክገልጹ እንከለዉ እንታይ ይብሉ? قال العلماء معنى الحديث أن عمل الميت ينقطع بموته። እንተ ደኣ ሰብ እንተ ደኣ ሞይቱ ኩሉ ስርሑ ይቋረጽ እዩ። وينقطع تجدد الثواب له إلا في هذه الأشياء። እቲ ሰዋብ ኣብ ኣዱንያ ከለኻ ዝሰራሕካዮ ንዓም ሰሪሕካዮ ኢኻ፣ ኣጅሪ ትኸስብ ኣለኻ። ካብዚ ዱንያ እዚ ፍልይ ምስ በልካ ግን የቋርጽ። ደየቋርጽ ነገራት ግን እዘን ሰለስተ እዚኣተን እየን ይብሉ። ምኽንያቱ لكونه كان سببها፣ ምኽንያቱ ብኣኻ ሰበብ፣ ብኣኻ ምኽንያት ድመጸ ስለ ዝኾነ ማለት እዩ። فإن الولد من كسبه፣ ውላድ ድማ ሓደ ካብቲ ረብል ዓለሚን ብናትካ ሰበብ ገይሩ ዘምጽኦ እዩ ማለት እዩ። ولذلك ሓደ ካብቲ ብድሕሬኻ ዱዓ ክገብረልካ እንከሎ ተቐባልነት ዘለዎ ድዕኡ ዝበጽሓልካ ስለ ዝኾነ፣ ዙርያ ረቢ ውላድ ክህበካ እንከሎ ዓቢ ኒዕማ እዩ ማለት እዩ። ولذلك ሓደ ካብቲ ፍቱው ዝኾነ ኣብ እስልምና መርዓ እዩ። መርዓ ተመርዒኻ ድማ እንታይ ንኽትረክብ እዩ? ዙርያ ንኽትረክብ ማለት እዩ። እቲ ዙርያኻ ድማ ረብል ዓለሚን እውን ሳልሕ እንተ ደኣ ገይሩልካ፣ ዱዓ ክገብሩልካ ከለዉ እውን እቲ ዱዓ ናታቶም ናባኻ ይመጸካ ማለት እዩ። لله ملك السماوات والأرض يخلق ما يشاء يهب لمن يشاء إناثا ويهب لمن يشاء الذكور أو يزوجهم ذكرانا وإناثا ويجعل من يشاء عقيما። ረብል ዓለሚን ወናኒ ሰማያትን መሬትን ዝኾነ፣ ረብል ዓለሚን ድላዩ ዝዕድል ዝኾነ፣ ንገሊኡ ረብል ዓለሚን ደቂ ኣንስትዮ ይህቦ፣ يهب لمن يشاء إناثا ويهب لمن يشاء الذكور፣ ንዝደለየ ድማኒ ወዲ ይህቦ፣ أو يزوجهم ذكرانا وإناثا፣ ውላድ ደቂ ተባዕትዮ ደቂ ኣንስትዮ ንገሊኡ ይህቦ ረብል ዓለሚን፣ ويجعل من يشاء عقيما፣ ንዝደለየ ድማኒ ዓቂም ዘይወልድ እውን ይገብሮ ማለት እዩ። እቲ ሰበብ ኩሉ ተረኺቡ እንከሎ ላኪን ውላድ ኣይረኸበን ማለት እዩ። إذن فالبنون نعمة፣ ውላድ ክትረክብ፣ ዙርያ ክትረክብ ሓደ ካብቲ ረብል ዓለሚን ዝዕድለካ ኒዕማ እዩ። እዚ ኒዕማ እዚ ድማ ሓደ ካብቲ ንረብል ዓለሚን ከተመስግኖ ዘለካ እዩ። እቲ ምስጋና ናይ ረቢ ድማ እንታይ እዩ እንተ ኢልካ፣ እዚ ክንጠቕሶ ዝጸናሕና ናይ ዓቂቃ ድዩ፣ ከምኡ ድማ ንሰደቃ ምስዳቕ ድዩ፣ ጸጉሩ ምስ ላጸኻዮ፣ ከምኡ እውን ታሕኒክ፣ እዚ ኩሉ እዚ ክትፍጽሞ እንከለኻ ሓደ ካብቲ ሱናታት ተማልእ ኣለኻ፣ ሽኩር ንረቢ ስብሓነሁ ወተዓላ እዩ። ውላድ ሓደ ካብቲ መልክዕ ናይ ኣዱንያ እዩ፣ ጸጋ እዩ ረቢ ዝዕድሎ ንደቂ ሰባት። المال والبنون زينة الحياة الدنيا ኢሉ ረቡና ዓዘ ወጀል። ቀደም ኣነ ውላድ ክንዲ ዝለኒ እንዳበሉ ኣክንዲ ምስጋና ንረቢ ይፋኸሩ ነይሮም። ክንዲ ዝለኒ፣ ክንዲ ዝበጺሐ፣ ከምዚ ኢና፣ ኣነ ከምዚ ክገብር፣ ያዕኒ እንዳበሉ ተፋኸሩ ይገብሩ ነይሮም። ረቡና ዓዘ ወጀል ድማ المال والبنون زينة الحياة الدنيا ኢሉ፣ ردا على الذين كانوا يفتخرون بالمال والغنى። ብዙሕ ምፍኻር፣ ብዙሕ ምትዕብባይ ኣየድልይን እዩ። إنما أموالكم وأولادكم فتنة፣ ውላድ ይኹን ማል ይኹን ረቢ ዝሃበካ ኮነ ንፈተነ እዩ ማለት እዩ። ولذلك ረቡና ዓዘ ወጀል ኣብ ሱረት ተቃቡን ነዚኣ ብምንታይ ደምዲምዋ ማለት እዩ? والباقيات الصالحات خير عند ربك ثوابا። እቲ أعمال الخير፣ أعمال البر ንሱ እዩ ቅድሚ ረቢ ዝጠቕመካ ማለት እዩ። ولذلك ውላድ ረብል ዓለሚን ክህበካ ከሎ ዓብይ ኒዕማ፣ ዓብይ ጸጋ እዩ ማለት እዩ። ውላድ ገለገለ ኣሎ፣ ሱብሓነላህ፣ ሓንሳብ ከይጸንሐ እውን ዝመውት ኣሎ፣ ሸፊዕ ይበሃል ማለት እዩ። ንምንታይ እንተ ደኣ ኢልና ሸፊዕ፣ ሓዲስ ኣለና፣ أن رجلا كان يأتي النبي صلى الله عليه وسلم ومعه ابن له። ኩላ ግዜ ናብ ረሱል ይመጽእ ነይሩ ሓደ ሰብኣይ፣ ምስኡ ድማኒ ቆልዓ ሒዙ ይመጽእ ማለት እዩ፣ ወዱ። فقال النبي صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ኢሎሞ፣ تحبه ኢሎሞ፣ ትፈትዎ ዶ እዚ ውላድካ ኢሎሞ። فقال፣ እንታይ ኢልዎም? نعم يا رسول الله ኢልዎም። እወ ያ ረሱለላህ ፈትዎ። نعم يا رسول الله أحبك الله كما أحبه፣ ከምቲ ኣነ ንዕኡ ዝፈትዎ ስን ክንድኡ ረቢ ንዓኻ ይፍተኻ ኢልዎም። ኣጸቢቐ ዝፈትዎ እምበር ኢሉ ማለት እዩ። ፈሓንሳብ ኣይጸንሐን፣ ድሕሪ ቁሩብ መዓልቲ ነቢ ዓለይሂ ሰላቱ ወሰላም፣ ففقده النبي صلى الله عليه وسلم፣ እቲ ቆልዓ ኣይረኣይዎን። فقال ما فعل فلان፣ እንታይ ደኣ ደይ ንሪኦ ዘለና? ከምኡ ዓይነት ነቢ ዓለይሂ ሰላቱ ወሰላም ተዛሪቦም። قالوا يا رسول الله مات፣ እቲ ቆልዓ ደኣ ሞይቱ እንድዩ። فقال النبي صلى الله عليه وسلم لأبيه፣ ነብኡ እንታይ ኢሎሞ ነቢ ዓለይሂ ሰላቱ ወሰላም? ألا تحب ألا تأتي بابا من أبواب الجنة إلا وجدته ينتظرك يوم القيامة። ብሓደ ማዕጾ ክትመጽእ ከለኻ በቲ ሓደ ማዕጾ ናይ ጀና ብኡ ክጸንሓካ፣ በቲ ሓደ ተመጻኻ በቲ ሓደ ማዕጾ ክጸንሓካ ውላድካ ኣይትደሊን ዶ ኢሎሞ። فقال الرجل يا رسول الله፣ ሓደ እንታይ ይብሎም ካብ ሰሓባ፣ يا رسول الله ንዑ ጥራሕ ድዩ እዚ ውላድ እዚ ከምኡ ዝጸንሖሲ ምስ በሎም፣ أم لكلنا؟ قال بل لكلكم፣ ኩሉ ውላድ እንተ ደኣ ካብዚ ዱንያ እዚ እውን እንዳተምነኻዮ ከለኻ፣ እንዳደለኻዮ ከለኻ ካባኻ እውን እንተ ደኣ ተፈልዩ ናትካ ሸፊዕ እዩ ዝኸውን ማለት እዩ። ولذلك እንታይ ይብሉ? يوم القيامة ምስ ኮነ ወይ እቶም ቆልዑት ኣብ ታሕቲ ምስ ሰይድና ኢብራሂም ርእዮም ብዙሓት ቆልዑት ኢሎም ነቢ ዓለይሂ ሰላቱ ወሰላም፣ እንታይ ደኣ ኣሎም እዚኣቶም ኣብ ሌለቱል ኢስራእ ወል ምዕራጅ እዩ። እንታይ ደኣ ኣሎም እዚኣቶም ኢሎም ንጅብሪል ምስ ሓተትዎ፣ እዚኣቶም ሸፊዓ፣ እቶም ብንኣሽቶኦም ከለዉ ዝሞቱ ቆልዑት ንሳቶም እዮም ኢልዎም ጅብሪል። ዳሕራይ ይብሉ ነቢ ዓለይሂ ሰላቱ ወሰላም፣ የውመል ቅያማ ምስ ኮነ ኣብ ኣፍ ደገ ኮይኑ እዩ ድጽበይ፣ ነብኡ ነዲኡ ይጎትት ማለት እዩ። ምሳይ እዮም ጀና ድኣትዉ፣ ምሳይ እዮም ጀና ድኣትዉ እንዳበሉ ማለት እዮም። ኢዘን ሓታ ኣሕያነን እውን ረበል ዓለሚን ውላድ ሂቡካ ክዓብዩልካ ክበጽሑ ትትምነ ኢኻ፣ ላኪን ካባኻ ድማ እንተ ደኣ ተፈልዮምኻ ብንኣሽቶኦም እንከለዉ ድማ ነዚ ክትዝክር ኣለካ ማለት እዩ፣ ሸፊዓ ከም ዝኾኑኻ። ከምኡ እውን ነቢ ዓለይሂ ሰላቱ ወሰላም እንታይ ኢሎም? ረቡና ዓዘ ወጀል እንተ ደኣ ንሓደ ብቆልዓ እንተ ደኣ ሞይትዎ፣ ረበል ዓለሚን እንታይ ይብል? እንታይ ኢሉ እዚ ባርያ ናተይ? ወላሂ حمد واسترجع፣ إنا لله وإنا إليه راجعون ኢሉ፣ ኣልሓምዱሊላህ እውን ኢሉ ምስ በሉ፣ ከምኡ ኢሉ ምስ በሉ እቶም መላኢካ፣ ኣላሁ ዓዘ ወጀል እንታይ ይብል? ابنوا لعبدي بيتا في الجنة በሉ፣ በቲ ሰብሪ ዝገበሮ ኣብ ጀና ገዛ ስርሑሉ ኢኹም፣ وسموه بيت الحمد፣ ቤተል ሓምድ ኢልኩም ድማ ስመይዎ ኢኹም ይብል ማለት እዩ። ኢዘን ውላድ ዙርያ ክትረክብ ዓብዪ ኒዕማ እዩ። ነዚ ኒዕማ እዚ ድማ ንረቢ ስብሓን ወተዓላ ምምስጋን የድሊ ማለት እዩ። ولذلك ሓዲስ ብዙሕ ኣለና። ረቡና ዓዘ ወጀል ኣብ ሓዲስ ኣልቁድሲ፣ ما لعبدي المؤمن عندي جزاء إذا قبضت صفيه من أهل الدنيا ثم احتسبه إلا الجنة። እንተ ደኣ ሓደ ትፈትዎ ካባኻ እንተ ደኣ ተፈልዩ፣ ውላድካ ትፈትዎ ማለት እዩ። እሞ እሕቲሳብ እንተ ደኣ ገይሩ፣ ደሓን ረቢ ኣጅሪ ክተበለይ ኢሉ፣ ረቢ ሰብሪ ይሃበኒ ኢሉ፣ ከምኡ እውን ናብ ረቢ እስትርጃዕ ድገበረ፣ ረበል ዓለሚን ኣብ ጀና ገዛ ይሃንጸሉ ኢሎም። ኢዘን ዙርያ ክትረክብ፣ ውላድ ክትረክብ ሓደ ካብቲ ዓበይቲ ኒዕማታት እዩ። ነቲ ኒዕማ ዝሃበካ ረቢ ድማኒ ከምቲ ሱነት ነቢ ዓለይሂ ሰላቱ ወሰላም ዝዓለሙና፣ እዚ ክግለጽ ዝጸንሐ ናይ ዓቂቃ ምስኡ እተተሓዘን ኩሉ ክትፍጽሞ እንከለኻ፣ هذا يعتبر ሓደ ካብቲ ምልክት ናይ ሹክር እዩ። ረቢ ስብሓነ ወተዓላ ካብቶም ሻክሪን ይግበረና። ከምኡ ድማኒ ረበል ዓለሚን ዙርያና የስልሓልና እናበልኩ ትሕዝተይ ኣብዚ እዛዝም። ኢንሻኣላህ ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ نستودعكم الله وصلى الله وسلم على نبينا محمد.